يا سيدي بركة يتمير فنكل إيري ميديا سواي تباو مدرسة الشبابيت يا أشوف كورسا بساوا سلام فنكلاوين كمي تمسيو كامبالاي غواندا كابدر كاب ستيريو فنكل إير ميديا إكسترا عزو سلام تانا نباخم يبتاح نلوم شد زبالكو بزيت فلاليو أقد دس زعباتاتن تحستوتاتن قريبا لخو نمكتتالكم بخبر عدم سناي مكتتال كبرا تغطاتلتنا باتيك قداماي نرئيو أقد داس زعبا مسئن فلم نكور بريزيدنت إسياس أفورك اتملكت أقد داسيت متحف أبزع عمد كزرقح مخانا لومي حبريتات زرقحو إركبالو صحافي نايجا متحف بروفيسور محمد حسن نكور بريزيدنت إسياس أفورك انتاريخون أبركوتون تملكت متحف أبزع عمد زي كزرقح مخانا بحاقوس أبسيرو يركبالو بروفيسور محمد حسن أبزت فلالي إوانات نتاريخن كبرتاتن إيرتراونتن نسبتات عالم كفالتن كلالن زتنحة أقداس مهرن تقلاو سبن كخونن كلو أبزت فلالي إوانات أنتار حزبن هاجرن نزمت تتعبوتاتون كمكت زتنحة سبيو بزا أقاتامي نبروفيسور محمد حسن كنمسجنون فوتو كور بريزيدنت إسياس أفوركي كساب حجي زي تغنتلن زي تنبان متحفيو أبزت فلالي إوانات أقاتاميتات أبزت كايرو كالمللس نعلمون زباون كنتات زهبو بوليتيكاو تنتانن أمتاتن كاب أفريقاوينن إيرتراوينن حليفو بدرجة عالمن أبزبتات عالمن عبا أدناقوت رخيبنا لون سلازي إذا متحف زيا تتحيفا أبزت تزرقحت الأوان حزبتات عالم شاما كبلوها مخانهم ترد أرتات زبهال يلن إذا متحف زياغا نفس وكف إيرتراوي أب كوبحون أب إدون بمحاز كم بباه كم زلو أقداس النتا جينا بأقو يرأيكا دقيمنا نبروفيسور محمد حسن نزا أقداسيت متحفو كنا مسجنون فوتو نكبر بريزيدنت إسياس أفوركا عدمان تعنان نمنيلو كبرات غطاتلتي نابتي كال أين رئيو أقداس زعبا نسجر منيستر جينا إيرترا أتو يماني قبر مسكال نك إمانيا تصادق عن قبرة نسائي نوكينات إيرتران إثيوبيان زملكت تمال زهبو جيغا حبريتان نغاريت كيناتن قبر ملسي يركبالو أبزلومي أبسعاتات دحر قطري هيبو زركب زلو قبر ملسي حزبتات نايجو زبان نايجو قرر أفريقيا زلو هاجراتن سلامن كسانتن ينزدليا نزبتات نايجو زباقا أي تهوخو كاب حلف جيغا أمارتاتكم تمهارو كبل ناب تصادق عن قنعه قبر ملسي توهيبو يركبالو تصادق عن قبرة نساي أبشحن شعات ميتنتيس عن شدشان زمدنا إيرتران إثيوبيان تسبق أبزنبور الأوانات حيزو نقود داي عسبن أفدق بحرن زملكت جيغا حبريتاتات يزرق حمون أبشحن شعات ميتنتيس عن شمونتن كلتا شح عامة مرتون نزو قداي بملعال نزبتات إثيوبيا كهلقهم تراينيرو أبز حج أوانكا أب آقا عربتو أب مونغ إيرتران إثيوبيا كينات زي ترفيو إذا حجي زكاير كينات كارتاني هاقرات كارنا أفريقيا زغير كينات كخوني النابلة نزبتات كارنا أفريقيا نمرباشن نمهواخن كنزا عينت جيغا حبريتا كزرقح نعزبو لنا أبز زحالف سلسة عامتات هزبتات تقراي أبلع إيرتران هزب إيرتران نخلعلو نايت ألمن حسوتاتن غوسغواساتا كايديو حزب تግራይ ግን ነትንሱ ዘምጾ ጌጋ ሓበሬታ ናይት ألمن غوسغواسات ክቕበሎ ይከኣለን ኣብ ትግራይ ዘሎ ተቐባልነት ባይታ ኣብ ዝወደቐሉ እዋን እምበር ሕጂ ምስ ቢቢሲን ካልኦት መራኸቢታትን ከምዛ ዓይነት ጌጋ ሓበሬታን ጸለመን እናሸጠ ክናበር ንዕዘቦ ዘለና ሚኒስተር ዜና ኤርትራ ኣቶ የማነ ገብረ መስቀልካ ነዚ ቂመኛ ጻድቃን ኣብ ግዜን ሰዓቱን ከምዛ ዓይነት ግብረ መልሲ ሂቦ ይርከባሎ ኤርትራን ኤርትራውያንን ኤርትራን ኤርትራውነትን ሕጂውን ደለይት ሰላሚና ኣብ ዞባ ቀርና ኣፍሪቃ ሰላምን መረጋጋእ ንኽመጽ ከቢድ ዋጋ ከፊልናን ሕጂውን ከቢድ ዋጋ እናኸፈልና ንርከባለና ሰላምናን ርግኣትናን ዝዘርግ ውልቀ ሰብ ይኹን ጉጅለ ሃገር ናብ ኤርትራን መንግስቲ ኤርትራን ገጾ ወሳብ ዝብለሉ እዋን እንታይ ዓይነት ግብረ መልሲ ይመጾ ዝሓለፉ 5 ዓመታት ዓብ ትምህርቲ ሂቦም ይርከቡ ስለዘለዉ እዚ ነትኒልና ንሕና ኤርትራውያን ኣይንዛረብኒና ሕጂውን ኣደብ ግበሩ ህዝቢ ኤርትራ ሰላም ይዝደሊ ህዝቢ ናይ ዞባን ዞባ ቀርና ኣፍሪቃን ከዓ ልዕሊ ዝኾነ ካልእዋን ሰላምን ርግኣትን የድልየሎ ሚኒስተር ዜና ኤርትራ ከዓ ነዚ ብምርዳዩ ከምዚ ዓይነት ተሪር ግብረ መልሲ ይሕሊፉ ዝርከብ ዘሎ ክቡራት ተኸታተልትና ናብቲ ሳልሳይ ንሪኦ ኣገዳሲ ዛዕባ ምስ እንሰገር ሎሚ ኣብ ክልል ትግራይ ዓበይቲ ምዕባለታት ተኸሲቶም ይርከብለው
ጉጅለ ደብረጽዮን ገብረ ሚካኤልን ብኦ ዝምርሑ ሰራዊትን ኣካላት ጸጥታን ትግራይ ኣብ ዝተፍላለያ ከተማታት ንዝርከብ ኣብያተ ጽሕፈት ብግዚያዊ ምሕዳር ክልል ትግራይ ጌታቸው ረዳን መሓውራቱን ክካየዱ ጸንሑ ኣብ ትሕቲ ቁጽጽር የእትየሞም ይርከብለው ዝበዝሓ ዓበይቲ ከተማታት ናይ ትግራይ ኣብ ትሕቲ ቁጽጽር ዞም ሰራዊትን ኣካላት ጸጥታን ወዲቐን ይርከባለዋ ኣብ ዓዲግራት ኣብ ሰዓታት ንኮ ከምዚ ዓይነት ፍጻሜታት ተኸሲቱ ጌታቸው ረዳ ዘቐመጦ ኣማሓዳሪ ካብ ስልጣኑ ተኣልዩ ጉጅለ ደብረጽዮን ዝመለጽዎ ኣማሓዳሪ ቤት ጽሕፈቱ ክርከብ ተዓዚብና ነርና ኣብ ካልኦት ቦታታትን ከተማታትን ገጠራትን ከምዚ ዓይነት ፍጻሜታት ኣጋጢሙ ኣብ ዓዲ ጉዳም ዝተባሃለ ቦታውን ጉጅለ ደብረጽዮን ቤት ጽሕፈት ክርከቡ ኣብ ዝፈተኑሉ እዋን ምስ ደገፍቲ ጌታቸው ረዳ ምርጫም ከም ዘጋጠመን ጥያይት ከም ዝተተኮሰን 5 ዝኣኽሉ ሰባት ከዓ ብጥያይት ተሃሪሞም ኣብ ሆስፒታል ከም ዝርከቡ ካብ ክልል ትግራይ ሓበሬታታት እናወፀ ይርከባሉ ገለገለ ቪድዮታት እውን ሰብ ይናበለ ድምፂ ተኩስ እናተሰምዐ ኣብዚ ማሕበራዊ መራኸቢታት ክዝርጋሕ ንዕዘብ ኣለና ስለዚ ኣብ ክልል ትግራይ ከምዚ ዓይነት ምዕባለታት ተኸሲቱ ይርከባሉ ከምዚ ዓይነት ምዕባለታት ተኸሲቱሉ ይርከብ ኣብ ዘሎ እዋን ሎሚ ኣብ ሰዓታት ምሽት ጌታቸው ረዳ ኣብ ትሕቲ ግዝያዊ ምሕዳር ክልል ትግራይ ሓላፊ ጸጥታ ኮይኑ ክሰርሕ ጸንሐ ፍስሐ ማንጁስ ዝተባሃለ ጀነራል ሙሉእ ብሙሉእ ካብ ስልጣኑ ኣልይዎ ይርከባሉ ትማሊ ጌታቸው ረዳ ንሰለስተ ወተሃደራውያን ኣዘዝትን ጀነራላትን ናይታ ክልል ካብ ስራሕ ከም ዝኣገዶም መምርሒታትን ሓበሬታታትን ኣውፂኡ ነይሩ ሕጂ ኸ ንፍስሐ ማንጁስ ካብ ስራሕ ከባርሮ ተዓዚብና ኣለና እዞም ጀነራላት ትማልን ሎመዓልትን ኣብ ዝሃብዎ መምርሒታት ናብ ስልጣን ክንመጽእ ዝሓዘና ኣካልን ዘደየበና ኣካልን የለን ሕጂ ኸ ካብ ስልጣን ዘውርደና ዝኾነ ይኹን ኣካል የለን እናበሉ ነቲ ጌታቸው ረዳ ዘውፅኦ መግለጺታት ካብ ወረቐት ሓሊፉ ኣብ ባይታ ተግባራዊ ከም ዘይከውን እዮም እናገለጹ ዝርከብ ዘለዉ ስለዚ እዚ ሕጂ ኣብ ክልል ትግራይ ንሪኦን ንዕዘቦን ዘለና ምዕባለታት ኣብ ዝሓለፈ ወርሒ ኣካላት ጸጥታን ሰራዊትን ትግራይ ዘሕለፎም ውሳነታት እዮም ኣብ ባይታ ከተግብርዎም ዝረኣዩ ዘለዉ መራኸቢታት ናይ ስርዓት ብልጽግናን ብኣብይ ኣሕመድ ዝድገፉን ዝምርሑን ናይ ማሕበራዊ መራኸቢታት ሰራዊት ዝበሃሉ ሓሰውትን ኣጸለምትን ናይ ኣብይ ኣሕመድ ኣብ ማሕበራዊ መራኸቢታት ዝነጥፉ ሰባት ሰራዊት ሻዕብያን ስለያ ሻዕብያን ኣብ ዓዲግራት ሎሚ ምሸት ኣትዮም እናበሉን ጌጋ ሓበሬታ ክዘርግሑ ንዕዘብ ኣለና እዚ ሕጂ ዝርጋሕ ዘሎ ጌጋ ሓበሬታታት ነቲ ኣብ ትግራይ ዘጋጥም ዘሎ ኩነታት ምስ ኤርትራን ህዝቢ ኤርትራን መንግስቲ ኤርትራን ኣታሒዝካ ስርዓት ብልጽግና ብሰበብን ጉልባብን ኣብ ልዕሊ ኤርትራን መንግስቲ ኤርትራን ፈተነታት ንኸካይድ ዝሕሰብ ዘሎ ኣጉል ፈተነታት ምዃኑ ነፍሲ ወከፍ ኤርትራዊ ክፈልጦን ክነቕሓሉን ይግባእ ከም በዓል ግእዝ ሜድያ ዝተባህሉ ኣብ ማሕበራዊ መራኸቢታት ገጻት ፌስቡክ ዝነጥፉ ዓበይቲ ናይ ፌስቡክ ፔጃት ከምዚ ዓይነት ሓበሬታታት ይዘርግሕለው ኣብ ገጻት ኤክስ ወይ ከዓ ትዊተር ከዓ ሻዕብያ ኣብ ትግራይ ይካየድ ኣብ ዘሎ መፈንቅለ መንግስቲ ኢድ ኣለዎ ሻዕብያ ይተሓባበር ኣሎ ይሕግዝ ኣሎ እናበሉ ዘረንዛሕ ክነብዑ ንዕዘቦም ኣለና እዚ ሕጂ ንሪኦ ዘለና ንብዓት ሓርገጽ እቲ ኣብ ትግራይ ዝሓሰብዎን ኣብ ትግራይ ዝተለምዎ ትልምን መደብን ዕላማን ኣብ ባይታ ክኾነሎም ከም ዘይክእል ምስ ፈለጥዮም እዞም ሰባት እዚኦም ሕጂ ስም ኤርትራን መንግስቲ ኤርትራን እናልዓሉ ህድማ ንቕድሚት ዝዓይነቱ ጨወታታት ክጻወቱ ንዕዘቦም ዘለና ኤርትራን መንግስቲ ኤርትራን ኣብ ጉዳይ ትግራይ የእዳዎም ሕጽብ እዩ ኣብ ትግራይ ነቲ ዘሎ ኩነታት መን ይመርሐሎ ኣይኖት ኣካላት እዮም ከ ነየነት ኣካላት የጥቅዑ ንጹር ኮይኑ እዩ ዝርከብ ዘሎ ስለዚ ጉዳያትካ ናብ ኤርትራን ህዝቢ ኤርትራን መንግስቲ ኤርትራን ኣልጊብካ ካብ ቀንዲ ነገራት ንምህዳም ዝግበር ዘሎ ፈተነታት ኣብ ባይታ ዝሰርሕ ኣይኮነን ነፍሲ ወከፍ ኤርትራዊ እዚ ኣብ ማሕበራዊ መራኸቢታት ዝዘርግሓ ዘሎ ሓይልታት ምክልኻል ኤርትራን ስለይኡን ዓዲግራት ኣትዩ መሬት ትግራይ ኣትዩ ዝበሃል ጌጋ ሓበሬታታት ምዃኑ በዚ ኣጋጣሚ ክፈልጥ ይግባእ ነፍሲ ወከፍ ሰብን ከምዚ ሓበሬታታት ኣብዚ ዝቕፅሉ መዓልታት ክቕፅል ስለ ዝኾነ ነቂሕናሉ ክንጸኒሕና በዚ ኣጋጣሚ ክነዘኻኽር ንፈቱ ክቡራት ተኸታተልቲ ፈንቅል ኤርሜዳ ኤክስትራ ንሎም ምሽት ኣዳልየ ዝነበርኩ ሰለስተ ኣገዳሲ ሓበሬታ እዚ ክትከታተሉ ጽናሕኩም ዝመስል ነይሩ ጽባሕ ብካልእ መደባት ክሳብ ንራኸብ ሰላም ወሰናይ ኣብ ዘለኹሞ ብሩኽ ምሽት ደቅሬም بركة يتمير فنقل إيري ميديا سواي تباو مدرسة الشبابيت يا أشوف كورسا بساوا